ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሓኩም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈሊና ሎም እንካፈሎ ቃል በአምልኾን በምስጋናን በመንፈስ ንመላ ድበሊ በአምልኾን በምስጋናን በመንፈስ ንመላ ዋው መጽሐፍ ቅዱስ ኤፌሶን ምዕራፍ 5 ከምዚ ይብል ካብ ጥቅሲ 15 እምበአርሲ ቅንያቱ ኹፊእሞ ጊዜ ዓዲኩም ከም ለባማት እምበር ከም ዓያሹ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ ምእንትዚ ፍቃድ ጎይታ እንታይ ምዃኑ አስተውዕሉ እምበር ዓያሹ አይትኹኑ ዝርገት አለዎሞ በወይኒ አይትስከሩ ግናኸ በመዝሙርን በምስጋናን በመንፈሳዊ ቅኔን በልብኹም ንጎይታ እናተቀኒኽሙሉን እናደረስኩሙሉን ንሕድሕድኩም እናተዛረብኩምን መንፈስ ይምላእኩም ንአምላኽን ነቦ ስለ ኩሉ ነገር ብስም ጎይታ ኢየሱስ ክርስቶስ ኩሉ ሰዕ እና አመስገንኩም ዝገርሚ እቲ ጎይታና ኢየሱስ ክርስቶስ ብትንሳኤ ዘዳለወልና ናይ ትንሳኤ ህይወት እዚ ህይወት እዚ በመንፈስ ቅዱስ እናተመላእና ንነብሮ ህይወት እዩ ምክንያቱ እዚ ህይወት እዚ በመንፈስና ዘአተናየ ህይወት እዩ ነገር ግን ኣብዚ ህይወት ኩሉ ጊዜ ክንመላለስ ንደልን ተዳ ኮይና ነዚ ህይወት ኣብ ላይፍና ክንገልጾ ንደልን ድሕር ኮይና ነዚ ህይወት ብትክክል ኣብ ህይወትና ከም እንገልጾ ዝገብረና ናይ እግዚአብሔር መንፈስ እዩ ስለዚ መንፈስ ቅዱስ ድማ ኣብ ህይወትና ዝሰርሕ በመምላእ እዩ ማለት ኩሉ ጊዜ ምስኡ ሕብረት በመግባር ሕብረት መንፈስ ቅዱስ ምስ ኩልኩም ይኹን ስለዝብል ምስኡ ሕብረት በመግባር እንዳተመላእና ጥበቡ እንዳበዛሕልና ምስተውዓሉ እንዳበዛሕልና ጸጉኡ እንዳበዛሕልና ነቲ ናይ ትንሳኤ ህይወት ኣብ ላይፍና ክንገልጾ ንኽእል ኢና ነገር ግን በኸመይ ዓይነት መንገዲ ህይወትና ኣብቲ በመንፈስ ቅዱስ ንምለአሉ ደረጃ ዘአቱ ካብቶም ሓደ በመንፈስ ቅዱስ ንምለአሎም መንገዲ ምስጋናን አምልኾን ሪኢኹም ናይ አምልኾን ናይ ምስጋናን ህይወት ናብ በመንፈስ ቅዱስ ምምላእ ይደምጸካ በመንፈስ ቅዱስ ምምላእ ድማ ናብ ኣብ ፍቃድ አምላኽ መመለላስን መንባርን ይደምጸካ ሪኢኹም ኩሉ ጊዜ ህይወትና ኣብ ናይ እግዚአብሔር ፍጹምን ሙሉእን ባህ ዘብልን ፍቃዱ ክትነብር ትኽእል ያ ነገር ግን ኣብዚ ፍቃድ እዚ ኩሉ ጊዜ ክንመላለስ ተኮይና ከይቋረጽና በመንፈስ ቅዱስ ክንምላእ ኣለና እንተ ደኣ ከይቋረጽና በመንፈስ ቅዱስ ክንምላእ ኮይና ከይቋረጽና ኣብ አምልኾን ኣብ ናይ ምስጋናን ህይወት ክንነብር ኣለና ሪኢኹም ኣሕዋት ዘምልኹን ዘመስግኑን ንመንፈስ ቅዱስ ኣብ ጸጽባሕ ንህይወቶም ቻርጅ ክገብሮም ኣብ ጸጽባሕ ሓፍ ክብሎም ኣብ ጸጽባሕ ክመልኦም ኣብ ጸጽባሕ ንክርስቶስ ኣብ ህይወቶም ንኸግህዶ ዕድል እዮም ዝብዎ ኣብ አምልኾን ኣብ ምስጋናን እዚ ዘይበሃል ሓይሊ እዩ ዘሎ ሪኢኹም ኣሕዋት አምልኾ እግዚአብሔር አምላኽነቱ ፍቅር ምዃኑ ማንነቱ ንመንፈስካ ተገሊጹሉ እትህቦ ምላሽ እዩ ምስጋና ግን ናይ እግዚአብሔር ውዕለትን ሰናይነትን ናቱ ትህቦ ምላሽ እዩ አምልኾን ምስጋናን ፍልልዮም ረእይዎ አምልኾ እግዚአብሔር ክሳዕ ንውሽጥኻ ዝተገለጸሉ መጠን ኢኻ ንእግዚአብሔር ከተምልኾ ዝገብረካ አምላኽነቱ ማንነቱ ካብኡ ተበጊስካ ኢኻ ንኣምላኽ ተምልኾ ካብኡ ተበጊስካ ንኣምላኽ ከተምልኾ ግን አምላኽነቱ ማንነቱ ንመንፈስካ ክግለጸሉ ከሎ ይበቃሉ ሪኢኹም አምልኾ ንምስጋና ይወልዶ እዩ ኢየሱስ ንዘለዓለም ጎይታ እዩ ምስጋና ግን እቲ እግዚአብሔር ዝገበረልና ሰናይ ውዕለት ኣብ ህይወትና እቲ እግዚአብሔር ዝገበሮ ጽቡቕ ነገር ኣብ ህይወትና ነፍስና ንዕኡ እንዳሓሰበት ንእግዚአብሔር ምላሽ ክትበኾላ ድማ እዚ ምስጋና እዩ ሪኢኹም ኣብዞም ነገራት እዚኦም ህይወትና ክትነብር እንድሕር ጀሚራ ንኣምላኽ ካብ ማንነቱ ተበጊስና ካብ መንፈስና ከነምልኾን ተጀሚርና ምክንያቱ ኣምላኽ ብሓቅን ብመንፈስን ዝሰግዱ ወይ ድማ ዘምልኹ እዩ ዝፈቱ ቶም ናይ ብሓቂ ንእግዚአብሔር ዘምልኽዎ ካብ አእምሮ ደይኮነ ካብ መንፈስ ተበጊሶም ክብሪ ድቦ ሰባት እዮም ካብ መንፈስ ተበጊስካ ነቲ ልዑል ክብሪ ክትህብ ድማ እቲ ልዑል መጀመርታ ንመንፈስካ በቃሉ ክግለጸሉ ኣለዎ ኢየሱስ ንዘለዓለም ጎይታ እዩ ክብርና አምላኽ ይኹን ስለዚ ሪኢኹም ኣሕዋት ናይ አምልኾን ናይ ምስጋናን ህይወት ኩሉ ጊዜ ንህይወትና ናፍቲ በመንፈስ ቅዱስ ንምልአሉ ስፍራ ይደብጽሕና እቲ በመንፈስ መምላእ ድማ ኣብቲ ሙሉእ ዝኾነ ናይ እግዚአብሔር ፍቃድ ክንነብር ይረድአናን ይሕግዘናን ስለዚ ኣብ ህይወትና ፍሉይ ዝኾነ ሰዓት ኣብ ነፍስ ወከፍ መዓልትና ናይ ምስጋናን ናይ አምልኾን ጸሎት
ክንጽሊ ኣለና ምኽንያቱ ድተፈላለየ ጸሎታት ይደሎ ካብቶም ድተፈላለየ ጸሎት ናይ ምልኾን ናይ ምስጋናን ጸሎት ኣሎ ክሳብ ክንደይ ኢኹም ኣብ ነፍሲ ወከፍ መዓልትኹም ንኣምልኾን ምስጋናን ግዜ ትፈድዩ ካብዛ መዓልቲ ጀሚርኩም ፍሉይ ግዜ ንኣምልኾን ምስጋናን ዝኸውን ኣብተን ናትኩም ስኬጁዋል ከተእትውዎ ኣለኩም ነፍሲ ወከፍ መዓልትኹም ክጅምርዎን ከለኹም ብናይ ኣምልኾን ብናይ ምስጋናን ጸሎት ክጅምሩ ኣለኩም ማለት እንዳኸድኩም ምስጋን እንዳኸድኩም ምምላኽ እዚ ተወሳኺ እዩ ንብፍሉይ ሰዓት ነዚ ነገር እዚ ግን ክትፈልይሉ ኣለኩም ምኽንያቱ ኣዝዩ ኢምፖርታንት እዩ ክብሪ ንእግዚአብሔር ኣምላኽ ይኹን ስለዚ ግዜና ካብ ኣምልኾን ካብ ምስጋናን ዘውፁና ነገራት ንልብና ክሕዝዎ ንዕኦም ግዜ ከይንቦም ኣብ ህይወት ክንጥንቀቕ ኣለና ግዜ ለባማት ኣየናይ እንድሕሪልኩምኒ ወይ ድማ ኣብ ግዜኦም ለባማት መን እዮም ተዳኢልኩምኒ ንኣምልኾን ንምስጋናን ዝኸውን ግዜ ዝዕድጉ እዮም ስለዚ ሓወይ ስለዚ ሓፍተይ ኣብ ዙርያኹ ዘሎ ኩነታት ካብ ናይ ኣምልኾን ምስጋናን ህይወት ንመንፈስኪ ንነፍስኺ ከውፅዎ ስለ ዝደልዩ ነፍስኺ ብዘየድሊ ነገር ክትተሓስ ዕድልን ግዜን ከይትቢ ከም ዳዊት ንኸተመስግን ጥራሕ ንነፍስኺ ዝደፋፍኣ ሓሳብ ምልእያ ምኽንያቱ እዚ ሪስፖንሲቢሊቲ ናትና እዩ መጽሐፍ ቅዱስ መዝሙር ዳዊት 103 ከምዚ ይብል ነፍሰይ ንእግዚአብሔር ባርኺ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ ነፍሰይ ንእግዚአብሔር ባርኺ ነቲ ተገብረልኪ ሰናይ ኩሉ ኸ ኣይትረስዒ ንሱ ንኹሉ ኣበሳኺ ዝሓድገልኪ ንኹሉ ሕማምኪ ዝፍውስ ንህይወትኪ ካብ ጥፍኣት ዝብጀዋ ብሳህልን ምሕረትን ዝኽልለኪ ንድሌትኪ ብጽቡቕ ነገር ዘጽግብ እዩ ንእስነትኪ እውን ከም ንስሪ ትሕደስ ዝገርም እዩ ዳዊት ንነፍሱ ናብ ሓደ ዝኽርም ጽዋ ናብቲ እግዚአብሔር ዝወዓለሉ ሰናይ ውዕለት ነፍሰይ ንዕኡ ዘክርዮ እግዚአብሔር ካብ ሕማም ክኽፍውሰክ ከሎ እግዚአብሔር ብሰናይ ነገር ክበጽሐክ ከሎ እግዚአብሔር ከሳግረክ ከሎ ነፍሰይ ነዚ ነገር እዚ ዘክርዮ ስለዚ ነፍሰይ ንእግዚአብሔር ኣመስግኒ እንዳበለ ካብቲ ንነፍሱ ክቆጻጸሮ ዝደሊ ዝነበረ ነገራት ሓሳባት ካብ ኣምልኾን ካብ ምስጋናን ዘውጽኦ ባዕሉሱ ድማ ንነፍሱ ከም ተመለኽን ከም ተመስግነን ይገብራ ነይሩ ሎሚ ኣሕዋት ክነግረኩም ንነፍስኩም ናይ እግዚአብሔር ውዕለት ደጋጊምኩም ባዕልኩም ኣዘክርዋ ናይ እግዚአብሔር ሰናይነት ኣዘክርዋ በሐሳብኩምን በአፍኩምን ጌርኩም ኣዘክርዋ በሐሳብኩም እንተዳ መስማዕ ዓብያትኩም ኣፍኩም ወስኹሉ እግዚአብሔር ውዕለቱ ብዙሕ ይህወተይ እግዚአብሔር ጓሳይ እንዳበልኩም ነፍስኩም ንኣምላኽነቱ ልዑል ክብርን ምስጋናን ንኽትብ ኩሉ ግዜ ነዚ ነገር እዚ ቃኒዋ ኣብ ኣምልኾን ምስጋናን ተዳኣቲኹም ኩሉ ግዜ ብመንፈስ ቅዱስ ክትምሉ ኢኹም أملاخ سماي عزيزي يبارككم شالوم